سلام تعنا حوالي كمية صنحو فتوى تحتتلتي عوني المعنت فيديونا دما عوز على تزي عوز محارة ميديا أزراربتي خوينهم زعل فيديوتاتن قرأت وأنا حدش تحوريتاتن بحارب ومخان كنكاتتل حيزلكم قريبا يخو أول سعيد تفيو أول سعيد تاسرو جنرال تادس ورده أب منتاي كونتات كم زركب نفلم أوان تبوت حبريت رهبنا لنا أمانغو منكس إيرتران حبرات هجراتن سن حركبات كاب جزين أب جزين هتا محايشي خيد كم زلا بلسقنا زركب سلام سيله خلق أرز سلمنا بلسقنا موجر حبنا نشرح أيح بحري بزي حقه ومن قدن مقوص أرز قبر فتنتات أقرأو حق زت حسيب مبال إرترا لولا ودنتا جزأته حدنتا نمعقب قبصي ملؤ دقف كما تقبر الرقاقيتو زياتو من كالوتنا يزعلت زي كالوت حدش تحوريتات بحارب ومخان كنرئينا سناي مكتتات نوسلك عبيتيني channel زي حدش لهمكم ساعات لايك شير سبسكرايب نقولكم جمروا نقصر شنبار كسفتوات تحتتلتي كم اتو مدب خننا حورات هاجرات قدم يلو ويكعا عاوز حلفه اوانات او لعلي هزون منغستن إيرترا عالتاو زخونه مغلصي يوص مبارز فلط كوينو عاوز حساعات دما او إيرترا او كتما اسمرا حدش زخونه زته ويكعا سممعي كايد مهلاو زوص حدش حوريتانيه استي كم صعب تخاتتيلنا نملس أمانغو إيرتران حبرات هجراتن جم كم استخايدة تجاليسو أمانغو منكس إيرتران حبرات هجراتن سن حركبات كاب جزين أب جزين هتا محايشي خيد كم زلا زحبرو نا إيرترا مجلستات أمانغو خلتي وجست تخايدة جم أبس مرا مكيادو تجاليسو قبل إيرترا استفلالي ألوتا مجلستات كمسنو حزقلص حبرات هجرات أبز جزز بوكالتو فاليجي أبيلو زحش زت زمدنان فتيرو خمزلون يحبر الله أمانغو إيرتران حبرات هجراتن أبس مرا استخايدة داغما جمتاو جمجام مكيادو نخلتي وجان نا حبر مردعتا أم مفتار كحجز مخانوان اتم منچታት ወሲኾም ይገልጹ ሚኒስተር ምክልኻል ኤርትራ ስልጠና ከም ዝሃበተ ገሊጹ ቤት ጽሕፈት ዋና ኦዲተር ምስ ሚኒስተር ፋይናንስን ሃገራዊ ልምዓትን ብምትሕባር ካብ ሚኒስተር ምክልኻልን ካልኦት ትካላት መንግስትን 23 ደቂ ኣንስትዮ ዝርከብዎም 75 ውሽጣዊ ኦዲተራት ስልጠና ከም ዝሃበተ ገሊጹ እቲ ኣብ ክልተ ክፋላት ዝተኻየደ ስልጠና ሓፈሻዊ ኣመር ስልጠና ኣብ ግምት ዘእተወ ኮይኑ ስነ ምግባር ውሽጣዊ ኦዲተር عمتا وطن سراحة فزازما باج سرعات محدرة مزاقبتن كالي انزا تقال منبارو تقاليسو ابتستقايدة مزازم مدب سلطنا علامات سلطنا وشتا اوريتارات أدلاي فلتتن كالتن معتاقن بوغعن وسئيتاو فاينانساو نواتاو محدرة امن صبراء كنتفو نتن اتفتات ام معوات كسار حزت ألم مخانو تحبيرو وكيل سلطنت امم عبال فاينانساو نواتاو من محدر زلوا قداسن سلطنا بمجنزاب كابت سلطنا زرخابو فلتات اما عالتاو نتفتات سراح كسرحلو كم زلوام زرد اخوينو ابتا اقاطام لبواتات مقرابو بتوساخه ابشا بايزوص حبريتا يغلص حلقه استاف سرايت بكلخال إيرترا جنرال فيليبوس ولد يوحنس عقمو شطاو اوديترات نمعباي زلاق مدبا سلطنا موداب زلوا قداسنات بمسمار سلطنت ابناي سراح بوتኦም زغاطمو صقمات مفتاح بلعت كوخونون قبراو تمكرو كقاسمو كم زلو مغلاص ون تحبيرو يفتو تحتتلتي ات فيديو نتحتتلكم يمسل نيرو مالتو نوزح الساعات إيرترا مس عبيت زغونه هاجرات عمدن ركباتن تفصم هلاوا اندارعنا يا صنحنا انا خلوكم فوتو مالتو از غدايزي بتبطعم زحغس بسراتي خلوكم فوتو مالتو نوزح الساعات مس حبرت اوروبا حدش زغونه سممعات تختم هلاوا ويكع او إيرترا او كتم اسمرا حدش زغونه زته مس حبرت اوروبا إيرترا خمزه كايدتيو ات زينا ويكع تصبصاب اند حبرنا صنحو از غدايزي دما ات بطعم زحغس بسراتي خلوكم فوتو استي اوز غدايزي سوي كعريتو تهليكم ابوتاكم انت تقومطلي بتحتنا يلاوكم ازو بمصال لما اوزح الساعات إيرترا حدش زخونه سلطنتي تمرق مهلاوا تزينا اندا سمعنايو صنحنا هنا ازو غداي زون كباراتتا وي كع خصل زلو ነገር مخانو لهنا كون فولط يغبا خلوكم فوتو استي اوزو غداي زون اسوي كعريتو تهليكم ابوتاكم انت تقومطلي بتحتنا يلاوكم شنبار كسفتو تحتتلتي از خبرانا استي نفس زلصل فيديو نسغا ازو بمصال لما اوزح الساعات منغست بلصقنا وي كع تقلاي مينستر ابي احمد مونغو فانون تግራይ ተፈጢሩ ዘሎ ጽምዶን ርክባትን ንምብታን ዓበይቲ ዝኾኑ ስራሕትታትን ፕሮጀክታትን ሒዙኹም ዘሎ ሓደ ትግራይ ሓውና እንዳሓበረና ይርከብ እስቲ ከም ስዕብ ተኸታተልና እንመለስ ደመኛ ጸላኢ ስርዓት ብልጽግና خزون أمونغو تجرين حران تفكر زلوتنا محزنة نموتاخ ويدما هزو تجرين هزو حران نمفللاي هات يوحنس نقصنا جست أبا محركلل شاف يروم مزل بروباغندا ننزح تمالي أو در ماركوس إيربورت مرقة تناجر له سنسمع يهزب بعد يوحنس جزء بنبره هنيتا من درسبت ياكل بطاليان جزء من درسبت ياكل تقل
ፍልሚያ ውጊያ ለእናንተ አዲስ ጉዳይ አይደለም። አባቶቻችሁ አልፈውበታል። አብይ አሕመድ ዝሕልፈሉ መልእኽቲ ግልጽ እዩ። ትማል ንጎ ሃፀይ ዮሃንስ ኣብ ልዕሊ ኣምሓራ ጨፍጫፍ ገይሩ እዩ ዝብል እዩ። ካብ ቆፂሉ ድማ ደቂ ሃፀይ ዮሃንስ እዮም ኣብ ትግራይ ዘሎ ሕብረተሰብ። ስለዚ ምስኦም እንታይ ለካ ርክብ ዘግብር ምሳየ ሓደ ኮንካ ንዓና ነጥፋ እዮም ዝብል ፕሮፓጋንዳ እዩ ብሓፂሩ ማለት እዩ። ሃፀይ ዮሃንስ ትማሊ ላዕላውነት ንምኽባር ኣብ መተማ እዮም መስዋዕቲ ከፊሎም ማለት እዩ። ስለዚ እዚ ነገር እዚ ማንም ናይ ኢትዮጵያ ሕብረተሰብ ይርድኦ እዩ። ካብ ቆፂሉ ከዓ መንጎ ትግራይን ኣምሓራን ተፈጢሩ ዘሎ ርክብ ብቐሊሉ ብና ብልፅግና ፕሮፓጋንዳ ዝታልል ነገር ይኹነን በሪኹ እዩ። ካብኡ ድማ ዘመነ ካሴና ጀነራል ተፈራ ማሞ ና ሊቀመንበርና ፋኖ ሎሙቕነ ዝገበርዎ መደረ ኣሓና ብቸና ኣማራፂና ምስ ህዝቢ ትግራይ ሓደ ኮይና ስርዓት ብልፅግና ምውጋድ እዩ ዝብል መግለፂ ሰላሃዊ እዩ። እዚ ነገር ዝኸይዱ ሓደ ንምዕፋን እዩ። ካብኡ ቆፂሉ ከዓ ነቲ ሕብረተሰብ ንምትላል እዩ። ካብ ደብረ ማርቆስ ናብ ባህር ዳር መንገዲ ብማኪና ይከኣልን ሸፋቱ ኣለዉ። ስለዚም ሸፋቱ ብሓደ ነጥፋ እዮም ይብሉ ነይሩ ማለት እዩ። ስለዚ ብስርዓት ብልፅግና ኣብዚ ሰዓት እዚ መላእ ኢትዮጵያ ነቂሒሉ ዘሎ ስርዓት እዩ። እቶም ንኣብይ ተጋሩ ግን ሃፀይ ዮሃንስ ጆኖሳይደር ኢና ተባሃለ ወይ ድማ ጨፍጫፍ ኢና ተባሃለ ወፂኦም ዘይናገርሉ መንገዲ እኑ ኢና ሓና እውን ንኣብይ ተጋሩ ንብሎ ማለት እዩ። እምበር እዚ ነገር እዚ ሕልና ዘለካ ትግራዋ እየ ትብል ናይ ሃፀይ ዮሃንስ ንጉሰ ነገስት ክብርን መስዋዕትነትን ዘተሓሳስበካ ወፂኻ ክትናገሩ እዩ ዝግባእ። እዚ ነገር እዚ ኣብ መንጎ ትግራይን ኣምሓራን ዝዘርኦ ዘሎ ፅልኢ ክትመክቶ እዩ ዝግበአካ፣ ግን ኣይትገብርዋን። ነዚ ሓሻኽርና ብልፅግና ንብለኩም ማለት እዩ። ስለዚ ነገር ተረዲእና ተጋሩ ክንነቅሕ ዝግበአና ስርዓት ብልፅግና ከዝውን ዳግማይ ናብ ትግራይ ወረራ ንምግባር ኮናብ ኩሉ ክልል ናኸደ ምልዓል ዝገብር ዘሎ ካብ ኩሉ ክልላት ድማ ምልሻን ፖሊስን ኣዋፅኹም ናብ መከላከያ እእትውለ ኢሉ መምርሒ ውሪድ ኣሎ። እዚ ነገር ዘኢና ክንዳለ እዩ ዝግበአና ማለት እዩ። ሽምባር ከስፍቶ ተኸታተልቲ እቲ ቪድዮ ወይ ከዓ እቲ ሓበሬታ ነቲ ዝተኸታተልኩሞ ይመስል ነይሩ። ማለት እውን ኣብዚ ሕዚ ሰዓት ብወገን መንግስቲ ብልፅግና ወይ ከዓ ጠቅላይ ሚኒስትር ኣብይ ኣሕመድ ፅምዶ ንምብታን ዓበይቲ ዝኾኑ ስራሕትታትን ፕሮጀክትታትን ይካየዱ ምህላው ዝሓውና እዚ እንዳሓበረና ፀኒሕ እዩ። ማለት እውን ኣብዚ ሕዚ ሰዓት ኣብ መንጎ ኣምሓራን ትግራይን ተፈጢሩ ዘሎ ፅምዶን ርክባትን ብሓሶት መንግስቲ ብልፅግና ከም ዘይብተን እዩ እንዳሓበረና ፀኒሕ እዩ። እዚ ጉዳይ እዚ እስቲ ከመይ ተርእይዎ ንዝብል ኣብ ቦታ ኮመንት ተቐምጡለይ ብትሕትና ይላወኩም። ሽምባር ከስፍቶ ተኸታተልቲ እዚ خبرنا استي نفصل فيديو نسجر كوز بمصال لما عاوز حساعات نبركت زولو اوانات ويكع نبزح زولو غزيتات نبر غزياو محدار تግራይ ሌተናል ጀነራል ታደሰ ወረደ ዳሃዩ አጥፊኡ መንባሩ ዝፍለጥ ኮይኑ ንዕሲኡ ድማ በዝለው ማዕለት እዚ ዳሃይ ጀነራል ታደሰ ወረደ ረኺብና ኢና ኹሉ ቢቢሲ ትግርኛ እንዳዘገቡ ይርከቡ። እስቲ እቲ ዘገባ ወይከዓ እቲ ሓድሽ ሓበሬታ ዛዕባ ሌተናል ጀነራል ታደሰ ወረደ ካተቲልና ንመለስ። ጀነራል ታደሰ ወረደ ኣብ ምንታይ ኩነታት ከም ዝርከብ ንፈለማ እዋን ካብ መቅረባቱ ጽቡጥ ሓበሬታ ረሂብና ኣለና። ኣምባሳደር ኣሜሪካ ኤርቪን ማሲንጋ ምስ ጀነራል ታደሰ ንምርኻብ ቆፀሮ ብመሓዝ ብረቡዕ 8 ሐምለ 2018 ዓመተ ምህረት ኢትዮጵያ ካብ ኣዲስ አበባ ናብ መቐለ ተጓዒዙ ንድሕነቶም ሽሞም ዘይንገልጾም መቅረባቱ ኣምባሳደር ማሲንጋ ቅድመ ሕዚ እውን ንጀነራል ታደሰ ክረኽቦ ፈቲኑ ከም ዘይሰመረሉ ይዛረቡ። እቲ ናይ ረቡዕ ካልኣይ ቆፀሮ እዩ ነይሩ። بكبابيوي أقوصاصرا رفاد ساعة 5 كراخبو تقاصيروم كباب ساعة 4 رفاد غنا ناب وانا حلوا جنرال تادسه سلك تدويلو حدا قطين تئزاز تمحلاليفو اتي كاب حلافي VIP حلوا بيرو سلامن صطان استدوله سلكي نت كونتات قيرو ምንም አይነት ዕጃባ ከይትህቡ ምንቅስቃሳት ከይትገብሩ መኪናታት ከይንቀሳቀሳ እዝውን ንጀነራል ታደሰ አፍልጥዎ ዝብል ትእዛዝ ነይሩ። ነቲ ትእዛዝ ጥሒሶም ዝኾነ ምንቅስቃስን ተገይሮም ድማ ካልእ ክገትእ ዝኽእል ሓይል ከም ዘሎ ሓውሲ መጠንቀቕታ መምርሒ ተዋሂብዎም። እዚ መምርሒ ድማ ንባዕሉ ንጀነራል ታደሰ ከምኡውን ንኩሎም ሹፌራትን ሓገዝቱን ክንገሮም ተሓቢርዎም። ሽዑ እቲ ሓላፍ ሓለዋዝ ተዋሃቦ ትእዛዝ ንጀነራል ታደሰ ፍሊጥዎም እቲ ጀነራል ነዘይ ተቀበሉን ባዕለይ መኪና እናዘወርኩ ክኸይድ የሉ ተበጊሱ ከም ዝነበረውን ቢቢሲ ዝረኸቦ ሓበሬታ ይመልክት። እቲ ኩነታት ኣብ ልዕሊ ሓለው ተኾነ ኣባላት ስድርኡ ኣዝዩ ዘጨንቕ ከም ዝነበረ እቶም ምንጭታት ቢቢሲ ተዛሪቦም። ብፍላይ ኣባላት ስድርኡ ይትረፍኻ ምስቲ ዘሎ ኩነታት እንታይ ከም ዝፍጠር ኣይፍለጥን ኢሎም ከም ዝለመንዎን ከይወፅእ ከም ዝተማሕፀንዎን ንምፍላጥ ተኻኢሉ።
ኣብ መወዳእታ ጀነራል ታደሰ ብማዕዳ ቤተሰብ ተመሊሱ ነቲ ኣምባሳደር ደዊሉ ነቲ ኩነታት ኣረዲእዎም ሓደ መቕርብ እዛ ኣጋጣሚ ሓደ ዓዲ መርሕ ዝነበረ ጀነራል ናይ ምዝራብ ሰባት ናይ ምርካብ ናይ ምንቅስቃስ መሰሉ ብወግዒ ተዓጊቱ ከም ዘሎ ዘመልክት እዩ ወፂኡ ነይሩ እንተዝኸውን እንታይ ከጋጥም ነይሩ ክብል ብሕቶ ሻቅሎት ተዛሪቡ መምርሒ ትሒሶም በይንኻ ኣይንሰደካን ምሳኻ ክንከይዲና ዝበሉ ኣባላት ሓለዋ ከም ዝነበሩ እዮም ምንጭታትና ገሊጾምልና ኣምባሳደር ማሲንጋ ምስ ምክትል ኣቦንበር ህወሓት ኣይተ አማኑኤል ኣሰፋ ዝርከቦም ሰበስልጣን ብዛዕባ ውዕል ፕሪቶሪያን ኩነታት ተመዛበልትን ተዘራሪቡ ከም ዝተመለሰ ጸብጻባት ይሕብሩ ምንጭታትና እቲ ፕሬዝደንት ብፍላይ ካብቲ መዓልቲ ጀሚሩ ኣብ ቀይዲ ውዒሉ ከም ዘሎ ይስምዕና ይብሉ ኣብዚ ጉዳይ ካብ ቢሮ ሰላምን ጸጥታን ትግራይ መብርህ ንምርካብ ዝገበርናዮ ፈተነ ኣይሰመረን ጀነራል ታደሰ 30 ሚያዝያ ካብ ስልጣኑ ካብ ዝዕሎን ነዘ ናብ ቤት ጽሕፈት ፕሬዝደንት ከይዱ ኣይፈልጥን ስልጣን ከም ዝሓዘ ምስ ዝገልጹ መራሕቲ ህወሓት እውን ዝኾነ ርክብ ኣይገብርን እንተኾነ ኣብ ጥቓ ገዝኡ ናብ ዝርከብ ናይ ውልቁ ቤት ጽሕፈት ከም ዝኸይድን ዝበዝሕ ግዚኡ ኣብ ገዝኡ መጽሓፍቲ ብምንባብ ከም ዘሕልፎን እዮም እቶም ምንጭታት ንቢቢሲ ኣረዲኦም እቲ ኣብ ትግራይ ዘሎ ወጣር ኩነታት ይምልከተና እዩ ዝብሉ ንጀነራል ታደሰ ዝረኸብዎ ኣካላት ከም ዝነበሩ ኣረጋጊጾምልና ካብ ሕብረት ኣውሮጳ ዝተለኣኸ ከም ዝኾነ ዝእመን ነባር ኖርዌጃዊ ኣምባሳደር ቅድሚ ሓደ ሰሙን ኣዛሪብዎ ከም ዝኸደ ይገልጹ ብፍላይ ብድሕርቲ ናይ ብሮብዕ ተጓንፎ ንሱ ዝቆጻጸሮ ዝኾነ ነገር ከም ዘየለን ኣብ መጻኢ እንታይ ክፍጠር ከም ዝኽእል ንቤተሰብን ንመቕረባቱን ዘጨንቕ ኮይኑ ከም ዘሎን ቢቢሲ ካብቶም ምንጭታት ክርዳእ ኽኢሉ ዛጊድ ኣባላት ሓለውኡን መኪኑኡን ምስኡ እዮም ዘለው እንተኾነ ብዘይስሩዕ መገዲ እቲ ሓለዋ ከም ዝቕነስን መኪኑኡ ከም ዝውሰድን ይሰምዑ ከም ዘለው መቕረባቱ ተዛሪቦም ጀነራል ታደሰ ኣብ ዝሓለፈ ንልዕሊ ክልተ ወርሒ ብዙሕ ካብ ገዛ ከም ዘይወፀ ድማ ሓቢሮም እቲ ናይ ብሮብዕ ትእዛዝ ኣዝዩ ዘሐርቕን ዘቆጥዕን እዩ ነይሩ ናይ ምዝራብን ናይ ምንቅስቃስን መሰሉ ተሓዲጉ ከም ዘሎ እዩ ዘርኢሎም ኣብ ናይ ገዛ ማእሰርቲ ከም ዘሎ ብቁልዕ ዘርኢ ከም ዝኾነ ድማ ንቢቢሲ ገሊጾም የፍቷ ተኸታተልቲ ንውሕ ዝበለ ትንታነ ቢቢሲ ትግርኛ ብዛዕባ ሌተናል ጀነራል ታደሰ ወረደ እንዳገበረ ጸንሒዩ እስቲ ኣብዚ ትንተና ዘለኩም ሓሳብ ርእይቶ ቦታ ኮመንት ተቐምጡለይ ብትሕትና ይላወኩም ካብዚ ብምቕጻል ድማ ብትማል ዕለት ዶክተር ደብረጽዮን ገብረ ሚካኤል ንብልጽግና ዘሰንበደ ሓድሽ ዝኾነ መደረ ወይ ከዓ መግለጺ እንዳስመዐ ይርከብ እስቲ ከም ስዕብ ተኸታተለ ንመለስ ለዚ ሓደ ካብ ብልጽግና ዝርከብ ሰላም የለ ጸኒሕና ኢና ካብ ብልጽግና ዝርከብ ሰላም የለ ብሰላም ላዕላውነትና ክነብር ይኽእል ባዲልና ካብ መጀመሪያው ክኽበር ዝነበሮ 2015 ዓመተ ምህረት ንሱ እዩ ነይሩ ከቢድ ብረት ዕቅብ ፍትሑ ክበሃል ከሎ ጎኒ ንጎኒ ወረርቲ ውፅያ ነይሩ ወረርቲ እስካብ መሬት ትግራይ ጎኒ ንጎኒ 2015 ካብ 2018 ትውዳእ ኣላ ጎኒ ንጎኒ ካብ ታሕሳስ ጥሪ ጀሚራ ድሕሪ 3 ዓመት ፈርኣን እንታይ ክወፅእ መን ወራሪ ክወፅእ የጠናክሮ እምበር ኣለዎ ሓይልና ወሰነ ዕጡቓት እምበር የሰልጥነሉ በአንጻሩ ይሰርሕ ዘሎ 2015 ክፍጸም ዝነበረ እዩ ህዝብና ናብ ቦቱ መምለስ በታ ስምዕ ስለዘይተፈጸመ ግን ክሳብ ሕዚ ህዝብና ይረግፈሉ ለዚ ሓደ ክድምደም ዘለዎ በብፅባሕ ዋላ ኣምባሳደር እንተመፀ በብፅሕብ መሓውን ካልኦት ዲፕሎማት እንተመፁ ግዜ መፅኢ ዘየለ ተስፋ ክንገብር ግዜ ክናዋሕ ካብዚ መንግስቲ እዚ ድሕሪ ሕዚ ንፅበዮ ዝኽበር ላዕላውነት ንፅበዮ ሰላም የለን ክንቆርፅ ሰለና ቆሪፅና ዲና እያ ሓንቲ ቆሪፅና ዲና ንሕና ንብል ዘለና ላዕላውነት ኣይኽበር ድሕሪ ሕዚ ብሰላም ተስፋስ ኣይንግበር ኣብ ሰነድ ተመስሪትና ኢና ንሳምዕ ዶ ኣይንሳምዓና كيد مسألة خالي خوني يهلم فلازم حزوز كم زلونا ول مردا حاويرهم زك على سو أدلوي خنا ذات تغير يجزي أبزقن جلس خون زلو
ሕዚ ሓለፈ ፈላላይ ኣሎ እዩ ኣፈላላይ ኣሎኒ ዝሓለፈ ፈላላይ ወላ በደላ እንተሃልፍ ሕዚ ክንውድእ ኣይንኽእልን ክነፅንሖ ኢና ማለት ነታ ናይ ሕዚ ልኡኽ ብልፅግና ንምውጋር ሓቢርና ንስራሕ ግልፂ እያ ማለት ገሊኦም ንኣና እውን ዝሓቱን ኣለዉ ንሕና እውን ንሓቶም ኣለዉ በዲልኩምና ንብሎም ኣለዉ በዲልኩምና ዝብልና እውን ኣለዉ ዋ እሞ እዚ ድሓ ንርአዩ ማለት ንሕና እውን ተበዲልና ንብሎ ግልፂ ኣለና እዩ ሓደ ክልተ ሰለስተ ዝበሃል ንሓዞ እዚ ሕዚ ግን ናይ ሓባር ፀላ ኣሎ ንኩልና ማለት ንኣና ኢሎም ኣይኮኑ ዓለም ኢሎም እዚ ናይ ሓባር ፀላ ግን ሓቢርና ንስራሕ ታፃውራ ኣብ ትግራይ ጥራሕ ይኮነትን ናይ ኩልና በደንብ ተጠንቂቃ ትስራሕም ዘላ ክንፈልጣ ማለት እዩ ምትእማን ግን ሕዝብን ኣበዓልና እዩ ኣብ ህይወት ደጉር ንዝክር ኢና 4 ወድባት ነይረን ሸዋሓት ኮይነን መጨረሻ ዋሕድ በይን ተሪፉ ዝኩሉ ዓመት መፂና ከም ዝጠለብና ርኢና እዩ ሕዚ ክጠልብና እዮም ዝብል ይኩ ዘልዕሉ ዘሎ ኩሉ ሻዕ በዓልካ ትኣምን ኣለካ እዩ እምበር ሕዚ ኣብቲ ምርዳእ ዝገበርናሉ ሓቢርና ክንሰርሕን ሓቢርና ንወፍረሉ ኢና እሱ ብደንቢ ተተረዳእናዮ ሕቶታት ስለ ዝለዓል ማለት እዩ ከመይ ገርኩም ምስ ገለ ትራኸቡ ከመይ ገርኩም ምስ ኤርትራ ከም ዝትኾኑ ገለ ከመይ ገርኩም እታ ክባን ዕፅዋን ሓደ መፍትሒ እውን ምሕዝነት እያ 360 ዲግሪ እንድያ ትፈልጦ ተኸይባ ነይራ ዝሓለፈ ሕዚ ከም ኣይኮነትን ብምንታይ ምክንያት ብምሕዝነት ምሕዝነት መፍትሒ እዩ እቲ ክባን ዕፅዋን ንገሊኡ ናይ ክባን ዕፅዋን ፀገም መፍትሒ ጀሚርና ድማ ኣለና እዩ የፍቷት ተኸታተልቲ ከም ቀደም ኣይኮናን ሎሚ ብዙሓት ሓቢሮም ምሳና ዝተሰለፉ ሓይልታት እኒአው እዮም ብብል ዶክተር ደብረፅዮን ገብረ ሚካኤል እንዳተዛረበ ሰሚዕናዮ ኢና ክብለኩም ይፈቱ ማለት እውን ኣብዚ ሕዚ ሰዓት ትግራይ በይና ከምዚ የላ ዶክተር ደብረፅዮን ገብረ ሚካኤል እንዳሓበረና ፀኒሕ እዩ እስቲ ኣብዚ ጉዳይ እዚ እንታይ ሓሳብ ወይ ከዓ ሪእቶ ኣለኩም ንዝብል ቦታ ኮመንት ተቐምጡለይ ብትሕትና ይላወኩም መንግስቲ ብልፅግና ብሰላም ወይ ከዓ ብድርድር ዘይኮነስ ብኩናት ጥራይ ክፍታሕ ዘለዎ ክብል ዶክተር ደብረፅዮን ገብረ ሚካኤል ኣብ መደርኡ እንዳሰማዕናዮ ፀኒሕና ኢና ክብለኩም ይፈቱ እስቲ ኣብዚ ጉዳይ እዚ እውን ወይ ከዓ ሪእቶ ተሃሊኩም ኣብ ቦታ ኮመንት ኣቕምጡለይ ብትሕትና ይላወኩም ሽምባር ከስ ፍትዋ ተኸታተልቲ እዚ ካብራና እስቲ ናብ ዝቕፅል ቪድዮ ንስገር ኣብዚ ብምፃል ድማ ኤርትራ ኣብዚ ሕዚ ሰዓት ምስ ግብፂ ይኹን ምስ ካልኦት ሃገራት ሓድሽ ዝኾነ ዝርርብን ስምምዓትን ትኽትም ምህላዋ ዝብል ዝወፅእ ሓድሽ ሓበሬታ እኒሄ እስቲ ከም ስዕብ ተኸታተልና ንመለስ ግብፅን ኤርትራን ፀጥታን ምሕደራን ቀይሕ ባሕሪ ብሕታዊ ጉዳይ ናይተን ኣብ ገማግም ባሕሪ ዝርከባ ሃገራት ምዃነ ገሊፀን ምስ ቀይሕ ባሕሪ ዘይደዋባ ሃገራት ድማ ቀይሕ ባሕሪ ብዘይ ሕጋዊ መንገዲ ንምቁፅፃር ዝገብሮ ፈተነታት ኣህጉራዊ ሕጊ ዝጥሕስ እዩ ብምባል መርገፂ ሒዘን ምህላወን እየን ገሊፀን ብኻልእ ኣዘራርባ ኤርትራን ግብፅን ናብ ኢትዮጵያ ብዝቐንዐ መልክዕ ምስ ቀይሕ ባሕሪ ዘይትደዋብ ሃገር ቀይሕ ባሕሪ ክትቆፃፀር ዘይሕጋዊ እዩ ኢለን ዘለዋ ግብፃዊት ጋዜጣ ኣልኣህራም ሎሚ ዘርጊሓቶ ኣብ ዘላ ፀብጻብ ሚኒስትራት ጉዳያት ወፃኢ ክልቴን ሃገራት ድሕሪ ዘካየድዎ ሓበራዊ ዘተ ነዚ መርገፂ ዕላው ከም ዝገበሩ እያ ሓቢራ ኣካል ገማግም ቀይሕ ባሕሪ ዘይኮነ ሃገራት ናይ ፀጥታ ወይ ምክልኻል ተራ ክወስዳ ዝገብርኦ ፈተነታት ድማ ከም ዝኾኑና ገሊፀን ኣለዋ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕን ሚኒስተር ጉዳያት ወፃኢ ግብፂ በድር ዓብዱልዓጥን ኣብ መንጎ ሃገራቶም ስትራቴጂካዊ ሽርክነት ንምሕያልን ኣብ ሓበራዊ ጉዳያት ዘለዎም መርገፂታት ብኸመይ ከወሃህዱ ከም ዝኽእሉን ከም ዘተዩ እውን ተገሊጹሎ ሚኒስተር ጉዳያት ወፃኢ ግብፂ በድር ዓብዱልዓጢ ኤርትራ ልኡላውነታ ሃገራዊ ሓድነታ ግዛእታዊ ሓድነታ ንምዕቃብ እትገብሮ ዘላ ፃዕሪ ግብፂ ሙሉእ ደገፍ ከም እትገብር ኣረጋጊጹ ክልቴን ሃገራት ቀይሕ ባሕሪ ምስ ሃገራዊ ድሕነት ቀጥታዊ ምትእሳር ናይተን ዝዳወባ ሃገራት ከም ዘለዎን ጎረቤት ቀይሕ ባሕሪ ዘይኮነት ሃገር ድማ ምስ ቀይሕ ባሕሪ ኣብ ዝተኣሳሰር ጉዳያት ጣልቃ ክትኣቱ ከም ዘይብላን ገሊፀን ኣለዋ ጋዜጣ ኣልኣህራም ኣብ ፀብጻባዊ ተወሳኺ ሚኒስተር ጉዳያት ወፃኢ ግብፂ ኣብቲ ኣብ ዝሓለፈ ዑደት ሚኒስተራት ግብፂ ናብ ኤርትራ ዝተኸተመ ስምምዕ ምትሕብባር መጓዓዝያ ባሕሪ ክትግበር ከም ዝፀውዐ ገሊፃ እቲ ሚኒስተር ግብፂ ክልታዊ ንግዲ ንምዕባይ ሓበራዊ ወፍሪ ንምትብባዕ ከምኡ ድማ ተሳትፎ ኩባንያታትን ውልቃዊ ጽላት ግብፂ ኣብ ዕዳጋ ኤርትራ ንምስፋሕን ዘለዋ ተገዳስነት ገሊጹሎ ቀዳምነት ዝወሃቦም ዓውድታት ዕደና ልምዓት ትሕተ ቅርፂ መጓዓዝያ ባሕሪ ምትእሳር ወደባት ምፍራይ መድሃኒት ከምኡ ድማ ምክፋፍ ዓሳ ከም ዘጠቓለሉ እውን ገሊጹሎ ሚኒስተር ጉዳያት ወፃኢ ግብፂ በድር ዓብዱልዓጢ ብተወሳኺ ኣብ ቀርኒ ኣፍሪቃ ዘሎ ጉዳያት ቀጥታዊ ሃገራዊ ድሕነት ግብፂ ኢሉ ክገልጾን ከሎ ግብፂ ኣብቲ ዞባ ፀጥታን ምርግጋእን ንምዕቃብ ውፍይቲ ኮይና ክትቅፅል ምዃና እውን ተዛሪቡ
كم زفلت إثيوبيا ودب بحر اختركب دليت كم زلوا دحر مغلاصة ግብጽ ምስ ኤርትራ ሶማል ከምኡ ድማ ጅቡትን ካልኦት ጎረቤት ሃገራት ኢትዮጵያን ምሕዝነት ከጀምር ዝተራእየት ኮይና ኢትዮጵያ ድማ ግብጽ ከበባ ዝመስል አገባብ ትፈጽማላ በመባል በመንገዲ ወሃበ ቃል ሚኒስትር ጉዳያት ወጻኢያ አምባሳደር ነቢያት ጌታቸው ከሲሳን ይራያ يفتط تحتتلتي ات فيديو نتحتتلكم يمثل نيرو مالتو نوز حساعات ارترا مسعبيت زخنا هاجرات عقود دايق ايح بحار عمل كيتات وصو زلا مجلسات ويكعا غورو زلا سماعات نتحتتلكم ويكعا نتزرعهم يمثل نيرو خلوكم يفوتو مالتو نوز حساعات ارترا عاوز على درجه كم صحتن عقود دايق ايح بحاري عمل كيتا دما بزحات زخنا عبيت هاجرات سمعت فصم هلاوا ندار انايا ويكعا توم زيناتات اندحبرو يركو خلوكم يفوتو استي عاوز غدايزي ويكعا عاوز حسابزي انتي ريتو عليكم نزبل كومنت تقومت لي بتحتنا يلاوكم شنبار كسف فتوى تحتتلتي إذا خبرنا أستي نفس زغط الفيديو نسقر عاوز بمصال لما عاوز محاورة ميديا ويكا عاوز خلطة سلسة معالتا أول سعيد تأثير ندات وهلا عاوز محاورة ميديا حدا زينا وزع عنيو نعوس عبدما أول وزع عاوز قدايزي نوح زولن ترر زولن نقلسي ويكا عمل سندحول يركب استي كم سعب تحتتي لنا نملس أول سعيد تفيو أول سعيد تأثيرو ما عاد قداياتي غنيو بزغنا جن أما قشاس لزغنو خيط فيكم أتي بزن ما نستوعل أبزي أبن تصور كترداكم دلو وحن تحقق نقرأكم أول سعيد تأثيرو تبل زينان منتاي كم دفنوا تردياتكم دو نزا ورساين تقادا لا ينتبه الحساب عبد الله تاب مسمار شاخ تطفوا منتي مغنياتو ناول سعيد كوازا حساب زي أسلزل على زاسور وص أنا انتي لي يا انتي كمز نغنبل منتي وركعو بوي يا غزناي دما مشترى مفلات كابينا انت ودعو بوي ناويت سلام حكات سلام فلمن تاري زوباوي فخري صعبو حيه نركبو تلو أباينا دخل عمسكل اللو سلامنتاي الزعبا أبز أوان زتلاعيلو زبل حتو خلع دما نبوري ملسي نتصول زيادة انت دومجينا بزيادة اينا واقاخ نكفل بسم هاقراو عقل قلوت اب عالم لخاو مدرخات كورد الناس تسعر زلو ادرع استوعلو مقلتيتات مينستراتنا بلب نسمعيو national assistant هذا خابو قدامي سقي الكاميرا ايو ايد كاخم مهابي وزقود سر بكل مداي قبر ملس وهابون حقق على حنقبا هذا خابو قداي هاقرنا قداي قدلي امبر قداي مقلقال كم زي كونه مكلاح نزن مكلاح كجمر اللوز اللووق زيد ما صباح ويام مسائي كونن اتقزيه حجي ابزغي تتغسخ حلف زي بلو نزل إلنا زلنا قداي زكا وموزلو أبسل استغفلنا خنريهم كمن نخيل اتم زعابي خفال زحزو صلاتنا بزكا المتن اتني ارتراخ عوتا زخل زخونا يخون تبقسوخ عن كتسو كفتنو تانيحو من اللون نز قداي دما مونغو ارتراويان مفلا لي خونا بزخل عدل كغيروه تسعور مرأي زقر ما يكونن انت غيلهم لكع كم تنصم دو خبر عنو السعرو نز قداي ونكداخم وخم زفتنو فلوتي سلازي انصارهم بمعتق لكع كم تنصم دو استعوتنا له ابزون شتونا مهرام كي تحللنا نسرح لنا صلاخا انا صلاي ان بلي كونن زاجم صلاي فتاو تمثلون يمصكاي كالاي توم بخلاي درجه نريوم بزي افلطو قداي صلات بمخان اعميقوم بزي محساب زقاوميو نزيوم دما رق الكم حسابو يملسي اتوم بسالساي درجه نريوم بقنوع حاليوت ريتو زبو زلويم نساتهم إذا قدايني إيرتران هزباني تقماديو أي تقمان كابزبل قنوع حتو ريتو زهوبو زلويو مزوم زيقاتات قداياتنا إهين مهين بمبهالينا نفتحو مغنيات لومي إهين مهين انبهالو اللو قدايات كامنا يتسبح في الليات يزدحننا لو منو قدو قوي مرداتا كامنا يتسبح مكساس يزدحننا لو منها هنسو حدنت كامنا يتسبح مقممع يزدحننا مزراب حمق أيكونن حيليو سق مبال دما وحسنات أيكونن كامنا يتصبح قزيف سقم نخن نقف لومي نقودات بتبعات كنجمرو يوزلنا إيرترا لومي أب دبلوماسيا وقزتا علم عبي سرحن عبي سئلن عبي من قسقاسن تقبرولون ترئيلون أبزلاوان إذن ناشتوز مسلا دنك أحد غنياتات نتبتات نحنا نقليين زبلي سخبركم
أحواتن أحاتن تقادا لا يزبلسم كينو قالي تقادا لا يزبلسم أرديو تقادا لا يزبلسم قلبيت حدنت نزولو دوزي تقادا لاي إلكا مسوع نتمنتنات النت توفي معوت حربنيا مخبارن نزولو مقلحن نمسا أولو دودما متسفاوني نايزي نتصور أبنت كوننا كبور بريزيدنت إسياس أفوركي بزعبا هاقراو أقلقلوت بسألاتنا كمي بجيغا خنس أبارك كم تسعرلو زبولو نرأي هاقراو أقلقلوت ناي عصرتو شمونتو وارحد نبرا هيجي فور لايف كوينو لذي هاقراو أقلقلوت بارنتي سليفريو سألاتنا نهاقراو أقلقلوت بسليفري وي جيليانت كجلسوي شفتوا تخطيتلتي نايلو معند فيديونا نزسك عز تخطيتلكم ما تمثل نيرا بخالي بلص الفيديو استعان راخة ببزلكم من مجهم سلام كل لي سسنايو